መጀመርታ አምላኽ ምድርን መንግሥተ ሰማያትን ክፈጥር ከሎ ኩሉ ፍጥረታት ክፈጥር ከሎ ዓብይን ንእሽቶን ኣብ ባሕርታት ዝነብሩ ከምኡውን ኩሎም ዓይነታት ክንፊ ዘለዎም ኣዕዋፍ እንስሳ ዘቤት ክሰሓቡ ዝኽእሉ ፍጥረታት ኩሎም ኣራዊታት ከምኡውን ኩሎም እንስሳ ዘገዳም ኢየሱስ ኣብኡ ነበረ። ኣምላኽ ደቂ ሰባት ብናይ ባዕሉ ምስሊ ክፈጥር ከሎ ተባዕታይን ኣንስታይን ከምኡውን ፍረ ከፍሪን ክባዝሑን ክነግሮም ተሎ ኢየሱስ ኣብኡ ነበረ። ኢየሱስ ምስ ኣምላኽ እዩ ነይሩ። ንሱ ኣምላኽ እዩ ነይሩ። ብዘይ ንሱ ዝተፈጠረ ነገር የለን። እቶም ቀዳሞት ሰብኣይን ሰበይትን ብገበል ተታሊሎም ንኣምላኽ ምስ ዘይተኣዘዙ ሓጢኣትን ሞትን ናብቲ ዓለም ኣትዩ ድሕሪኡ ድማ ደቂ ሰባት ካብ ኣምላኽ ተፈላለየ። ኣምላኽ ግና ሓደ መዓልቲ ነቲ ርእሲ ገበል ዘጨፍለቕ ህፃን ከም ዝውለድ ቃልኣቱ እዩ። እቲ ህፃን ድማ ኢየሱስ ክኸውን እዩ። ኣብ ግዜ ኣምላኽ ምስ ኣብርሃም ዝበሃል ጻድቕ ሰብኣይ ኪዳን ኣተወ። እዚ ኣብ መጻኢ ዝመጽእ ዘርኢ ኣብርሃም ንኹሎም ኣህዛብ ምድሪ ከም ዝባርኾም ቃልኣት እዩ። እቲ ዘርኢ ድማ ኢየሱስ ክኸውን እዩ። ብዙሓት ዓመታት ሓሊፎም ኣምላኽ ብነቢዩ ኢሳይያስ ኣቢሉ ከምዚ ኢሉ ተዛሪቡ ህፃን ካብ ድንግል ክውለድ እዩ። ስሙ ድማ ድንቂ መኻሪ ሓያል ኣምላኽ ናይ ዘለዓለም ኣቦ ከምኡውን ናይ ሰላም ልዑል ክበሃል እዩ። ኣብቲ ዝተባሃለ ግዜ ገብርኤል ዝስሙ መልኣክ ናብ ማርያም ትበሃል ድንግል ኸደ ብሓይሊ መንፈስ ቅዱስ ክትጠንስ ምዃና ነገራ። እቲ ህፃን ድማ ውዲ ኣምላኽ ተባሂሉ ይጽዋዕ። ማርያም ነቲ ህፃን ወለደቶ። ከምቲ መልኣኽ ዝኣዘዛ ድማ ኢየሱስ ኢላ ስም ሃበቶ። ሓደ መልኣኽ ነቶም መጓሶኦም ብለይቲ ዝጓስዩ ዝነበሩ ጓሶት እውን ተረኣዮም። ኣብ ቤተልሔም መድሓኒ ከም ዝተወለደ ነገሮም። እቶም ጓሶት ነቲ ህፃን ኣብ ዝተጠቕለለ ክዳን ተኸዲኑ ኣብ መብልዕ ማል ደቂሱ ክረኽብዎ እዮም። ኢየሱስ ወዲ 30 ዓመት ኣቢሉ ምስ ኾነ ዮሃንስ ዝበሃል ሰብኣይ ብማይ ኣጥመቖ። ብድሕሪኡ ናይ ኣምላኽ መንፈስ ከም ርግቢት ኣብ ልዕሊ ኢየሱስ ወረደ። ኣምላኽ ካብ መንግስተ ሰማይ ከምዚ ኢሉ ተዛረበ፣ ብእኡ ዝሰመርኩ ፍቱው ወደይ እዚ እዩ። ኢየሱስ ብዛዕባ ኣምላኽ ብጥበብን ብምስትውዓልን መሃረ። ሕሙማን ኣድሓነ፣ ዝጠመዩ ኣብልዐ፣ ኣጋንንት ኣውፅአ፣ ከምኡውን ምዉታን ኣልዓለ። ኢየሱስ ንሰባት ናብ ኣቦኡ ናብ ኣምላኽ ኩሉ ፍጥረት ንምምላስ ነዚ ኩሉ ዝገበሮ ፍቕሪ እዩ። እንተኾነ ግን ናይ ባዕሉ ኣህዛብ ይንዕቅዎ ነበሩ። ተኣሲሩ ተባህሎ ብዘይ ምንም ምክንያት ድማ ተገረፈ። ናይ ዕሾኽ ኣኽሊል ድማ ኣብ ርእሱ ተገብረ። ሰበስልጣን ሮማ ንኢየሱስ ክፈስሕዎም ዝሓሰቡ ናይ ባዕሉ ህዝቢ ግን ነፀግዎ። ንሶም ድማ ብሚስማር ምስ መስቀል ክጣበቕ ኣጽኒዖም ተዛረቡ። ስለዚ ጴንጤዎስ ጲላጦስ ዝስሙ ሮማዊ ኣመሓዳሪ ንኢየሱስ ክስቀል ፈረደሉ። ኢየሱስ መስቀሉ ተሸኪሙ ናብ ጎልጎልታ ዝበሃል ከረን ክድይብ ተገደደ። ኣእዳውን ኣእጋሩን ኣብ መስቀል ብሚስማር ተሸኺሉ ኣብ ጎኒ ክልተ ሰራቕቲ ክመውት ተገዲፉ። ኢየሱስ ኣብ መስቀል ተሰቒሉ እንከሎ ናብ ሰማያዊ ኣቦኡ እናበኸየ ጸወዐ። እቶም ንዕኡ ከምዚ ዝገበርዎ ምሕረት ንምሕታት እማይ ጸልመተ። ኢየሱስ ኣብ መስቀል ንብዙሕ ሰዓታት ድሕሪ ምጽናሕ ኢየሱስ ከምዚ በለ፣ ተፈጸመ። ኢየሱስ ድማ ርእሱ ደፊኡ ትንፋሱ ኣሕለፈ። ንሓጢኣት ደቂ ሰባት ደሙ ኣፍሰሰ። ምድሪ ተናወጠት። መጋረጃ ቤተ መቕደስ እውን ኣብ ክልተ ተኸፊሉ። ሬስኡ ካብቲ መስቀል ወረደ፣ ብጨርቂ ተጠቕሊሉ ኣብ መቓብር ተቐመጠ። ዓብዪ እምኒ ኣብ ቅድሚቲ ኣፍ ደገ ተጐልቢቡ ነበረ። ሮማውያን ሓለውቲ ድማ ይሕልውዎ ነበሩ። ኣብ ሳልሳይ መዓልቲ ሓደ መልኣኽ ነቲ ዓብዪ እምኒ ኣሽከርኪሩ ኣልዕሎ። ኢየሱስ ካብ ሞት ተላዒሉ። ነቶም ዝተኸተልዎን ነቶም ስሙ ዝጽውዑ ዝነበሩን 40 መዓልትታት ተገሊጹሎም። ኢየሱስ ንተኸተልቱ ብዛዕባ መንግስተ ሰማያት መሃሮም፣ ከይፈርሑ ድማ ነገሮም። ነቲ ዝረኣይውን ዝሰምዑውን
ንዓለም ክምስክሩ እምበር ኢየሱስ ኩሎም እቶም ዝኣምኑን ንስሙ ዝጽውዕን ከም ዝድሕኑን ውሉድ ኣምላኽ ከም ዝበሃሉን ገሊጹ እዩ። ድሕሪኡ ኢየሱስ ናብ ኣቦኡ ናብ ሰማይ ተመለሰ። ኣምላኽ ንወዱ ኢየሱስ በጃ ክሳብ ዝህብ ንዓለም ኣፍቂርዋ እዩ። ንዓለም ብኡ ምእንቲ ክድሕን እምበር ንዓለም ኸፈርዳ ኢሉ ኣይለኣኹ። ኣምላኽ ንዓለም ብኡ ምእንቲ ክድሕን እምበር ንዓለም ኸፈርዳ ኢሉ ኣይለኣኹን። ኢየሱስ ናብ ኣምላኽ እንምለሰሉ ሓደ መንገዲ ንሱ ምዃኑ ተዛሪቡ እዩ። ንሱ እቲ መንገዲ፣ እቲ ሓቂ ከምኡውን ህይወት እዩ። ብዘይ ብኡ ናብ ኣቦ ዝኾነ ኣምላኽ ኩሉ ዝኾነ ኣምላኽ ክመጽእ ዝኽእል የለን። ውህብቶ ኣምላኽ ብወዱ ብኢየሱስ ናይ ዘለዓለም ህይወት እዩ። እቶም ዘይኣምኑ ግን ክውደቡ እዮም፣ ምኽንያቱ ዓስቢ ኃጢአትን ግፍዕን ሞት እዩ። ኩላትና ኃጢአትን ክፉእ ተግባርን ፈጺምና ኢና። ኢየሱስ ድማ ንኩሉ ኃጢአትና ክሓድገልና እዩ ተዳልዩ። ንሱ ይቕረ ዘይብለልና ኃጢአት የለን። ንሕና ግን ኢየሱስ ይቕረ ክብለልና ክንልምኖ ኣለና። ኣምላኽ ኩሎም ሰባት ናብ ንስሓ ክበጽሑ እምበር ሓደ እኳ ክጠፍእ ኣይደልን እዩ። ስሙ ክንጽውዕን ሙሉእ ልብና ብኡ ክንኣምንን ይግባእ። ክሳብ ሎሚ ድማ እዚ መልእኽቲ ኢየሱስ ምስ ነፍሲ ወከፍ ሰብን ምስ ነፍሲ ወከፍ ብሄርን ኣብ መላእ ዓለም ክካፈል ኣለዎ። ኢየሱስ ከም ብሓዱሽ ክመጽእ እዩ። በታ መዓልቲ እቲኣ ድማ ሰማይ ክጸልም፣ ሓዊ ካብ ሰማይ ክወድቕ፣ ምድሪ ድማ ክትርበሽ እያ። ደበናታት ክፈላለዩ እዮም። ኢየሱስ ድማ ብሓይልን ብዓብዪ ክብርን ክመጽእ እዩ። ንሰራዊት መንግሥተ ሰማይ ዝመርሕ ንሱ ድማ ንሙሉእ ዓለም ክፈርድ እዩ። እቶም ስም ኢየሱስ ዝጸውዑ ናብ መንግሥተ ሰማይ ክኣቱን ንዘለዓለም ምስ ኢየሱስ ክኾኑን እዮም። ኩሉ ነገር ሓድሽ ክገብሮ እዩ። ንኹሉ ንብዓት ሓዘንን ውርደትን ክስረዝ እዩ። እቶም ንስሙ ዝነጽጉን ብኡ ዘይኣምኑን ግና ናይ ዘለዓለም ፍርዲ ክወርዶም እዩ። ኢየሱስ ከምዚ በለ፣ እታ ናብ ሕይወት ትወስድ ኣፍ ደገ ጸባብ እያ፣ እታ ናብ ጥፋት እትወስድ ግና ገፋሕ እያ። ሕጂ ክትውስኑ ኣለኩም። ብጎይታና ኢየሱስ ክርስቶስ ክትኣምኑን ነዚ ውህብቶ ድሕነት ክትቕበሉን ዲኹም ድማ ገጽኹም መሊስኩም ክትነጽግዎ ኢኹም? ሕጂ ናብ ኢየሱስ ክትጽውዑ ትኽእሉ ኢኹም። ኃጢአትኩም ክትናዘዙ ከምኡውን ይቕር ክትበሃሃሉ ኢኹም። ኣምላኽ ንኢየሱስ ካብ ሞት ከም ዘተንስኦ ኣሚንኹም ክትድሕኑ ኢኹም። ውሉድ ኣምላኽ ክትኾኑ ኢኹም። ኢየሱስ ኩሉ ግዜ ተኸተልዎ። ነዚ መልእኽቲ እዚ ድማ ንኻልኦት ኣካፍሉ እሞ ንሳቶም እውን ውሉድ ኣምላኽ ክኾኑ ይኽእሉ እዮም። ኣባር ከዓ ጎይታና ኢየሱስ ንዓ ክንብል ኢና። እዚ ዛንታ እዚ ኣብ ናይ ኣምላኽ መጽሓፍ ቅዱስ እተገለጸ ኩሉ ቃላት ሓቂ እዩ። እንቲ ድሕነትኩም ሕጂ ምሳና ክትጽልዩ ትኽእሉ ኢኹም። ክቡር ኣምላኽ ኢየሱስ ጎይታ ምዃኑ ይኣምን። ኣብ ድንግል ከም ዝተወለደ ምእንቲ ኃጢአተይ ኣብ መስቀል ከም ዝሞተ ከምኡውን ድሕሪ 30 መዓልቲ ካብ ሞት ከም ዝተስአ ይኣምን። ሎሚ ኣብ ቅድሚኻ ኃጢአት ከም ዝፈጸምኩ ይኣምን። እሰይ ንምድሓን ክገብሮ ዝኽእል ነገር ድማ የለን። ይቕረታ ክትገብረለይ እልምነካ ኣለኹ። ኣብ ኢየሱስ ጥራይ ድማ ይኣምን ኣለኹ። ሕጂ ውላድኻ ምዃነይን ንዘለዓለም ምሳኻ ከም ዝጸንሕን ይኣምን። ኩሉ ግዜ ብመንፈስ ቅዱስካ ምርሓኒ። ብምሉእ ልበይን ነፍሰይን ኣእምሮይን ክፈትወካ፣ ከምኡውን ንኻልኦት ከም ገዛእ ርእሰይ ክፈትዎም ሓግዘኒ። ብደም ወድኻ ኢየሱስ ስለ ዘድሐንካኒ የመስግን። ብስም ኢየሱስ ይጽሊ። ኣሜን።